ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና ሓኹም ሰላሐዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያኔ እዚ ንዝበለጸ መዓልቲ ዝበለጸ ቃል ንካፈለሉ ናይ መዓልቲ ቃል ድብል ፕሮግራምና እዩ ስለዚ ድማ ሎም በዚ መዓልቲ እዚ ንህይወት ዝኾነ ሓፂር ቃል ክንካፈል ኢና ንጎ ይዝወርድ ኩልኩም አምናትና ቻነል አቲኹም ሳብስክራይብ ግበሩ ናይ ደወል ምልክት ጽቆጡ ንጎ ድማ ክመጸኩም እዩ ጎይታ ይባረኽ ሎም ንካፈሎ ቃል ናይ ስምምዕ ጸሎት ዝብል እዩ ሪኹም ዝተፋላለየ ዓይነት ጸሎታት ኣብ መጽሓፍ ቅዱስ ኣለዉ ቶም ጸሎታት ድማ ናቶም ድኾነ ኣጻላልያ መንገድታት ከኣ ኣለዎም ስለዚ ቶም ጸሎታት ኣብ ሪዛልት ክበጽሑ እንተኾይኖም ወይ ድማ ካብቶም ጸሎታት መልሲ ክንቅበል እንተደኣ ንደሊ ኮይና እቶም ጸሎት ኣጻላሊኦም ክንፈልጦ ይግብአና እዩ ካብቶም ኣብ መጽሓፍ ቅዱስ ዘለዉ ጸሎታት ሓደ ካብኦም ድማ ናይ ስምምዕ ጸሎት ናይ አግሪመንት ፕሬየር ኣሎ እዚ ናይ ስምምዕ ጸሎት መጽሓፍ ቅዱስ እንታይ ይብለና ማቴዎስ ምዕራፍ 18 ማቴዎስ ምዕራፍ 18 ጥቕሲ 19 ክልተ ወይ ሰለስተ ኮይኖም ብስመይ ኣብ እትእከብሉ ኣነ ኸኣ ኣብኡ ኣብ ማእከልኩም እየ እሞ ክልተ ካባኻትኩም ኣብ ምድሪ ብዝልምንዎ ነገር ኩሉ እንተ ተሰማምዑ ካብቲ ኣብ ሰማይ ዘሎ ኣቦይ ክወሃቦም እዩ ኢለ ከም በሓድሽ እብለኩም ኣለኹ እዚ ናይ ስምምዕ ጸሎት ዋና ኪ ነቲ ጸሎት ዕውት ዝገብሮ ጎይታ ነጊሩና ኣሎ ሓደ ክልተ ወይ ሰለስተ ብስመይ ተዳኣ ተኣኪብኩም ኣነ ማእከልኩም ኣለኹ ኢሉ ግን እዚ ጥራሕ ኣኻል ይኮነን ቀፂሉ ኸ ተዛሪቡ እቲ ትልምንዎ እንተ ተሰማምዑ ይትብል ሪኹም ብዝልምንዎ እንተ ተሰማምዑ ካብታ ኣብ ሰማይ ዘሎ ኣቦኹም ክወሃቦም እዩ ኣብዚ ናይ ስምምዕ ጸሎት ዋና ነቲ ጸሎት ኣብ ሪዛልት ዘብጽሖ ስለቲ ዝጽለ ጸሎት እቶም ዝጽልይ ዘለዉ መጀመርታ ስለቲ ዝጽልይዎ ኩሎም ብትኽክል ክፈልጡለዎም ምኽንያቱ ከም ዝገለገለ ሰባት ንዑስከ ሓቢርና ተሰማሚዕና ንጸሊ ይብሉኻ እሞ ስለምንታይ ከም ትጽሊ ኸኣ ብግልፂ ይነግሩኻን እዮም እንተደኣ ብግልፂ ዘይትዛረብዎ ኾንኩም እቲ ዝጽልየሉ ጉዳይ ናይ ስምምዕ ጸሎት ክኸውን ኣይክእልን እዩ ምኽንያቱ ተሰማሚዕና ክንጽሊ እንተኾይና መጀመርታ እቲ ጉዳይ ክፍለጥ ኣለዎ እቲ ጉዳይ ክግለጽ ኣለዎ ቀፂልና ድማ ነቲ ጉዳይ ብሓደ ልቢ ብሓደ ሓሳብ ከምዚ ክኸውን ኣለዎ ኢልና ነቲ ዝኾነ ነገር ተሰማሚዕና ኣቀድሚ ጎይታ ንጽሊ ማለት እዩ ስለዚ ናይ ክልተ ሓይሊ ካብ ናይ ሓደ ሓይሊ ይበልጽ ናይ ክልተ ሓይሊ ካብ ናይ ሓደ ሓይሊ ኸ የድምዕ እሞ ናይ ኩልና እምነት ተሓዊሱ ኣቅድሚ እግዚኣብሔር ናይ ጻድቕ ጸሎት ብግብሪ ብሓይሊ ተስልጥያ ስለ ዝበላ ጻድቃናት ተኣኪቦም ስለ ሓደ ጉዳይ ተሰማሚዖም ብሓደ ልቢ ብሓደ ሓሳብ ክጽልዩ ከለዉ ከምዛ ዓይነት ጸሎት ብጣዕሚ ኢምፖርታንት እዩ በይንና ክንጽሊ ብጣዕሚ ሰናይ ነገር እዩ ነገር ግን ኣብ ሕብረት ኮይና ብሕብረት ንጽልየሉ መጻለይቲ ክህልወና ኸኣ ኢምፖርታንት እዩ ምኽንያቱ ካብቶም ሓደ እግዚኣብሔር ኣምላኽ ዝምልሰሎም ጸሎት ባዕሉ ኣቐሚጥልና ኣሎ ናይ ስምምዕ ጸሎት እዩ ስለዚ ገለገለ ጉዳያት ክጽልይሎም ከለኹም እንተ ደኣ ተወሳኺ ምሳኹም ድጽሊ ሰብ ከም ዘድልየኩም ኮይኑ ተሰሚዕኩም ተቓላጢፍኩም ምሳኹም ድጽሊ ሰብ ኣምፁ ነቲ ጉዳይ ምሳኹም ደው ዝብል ሰብ ኣምፁ ነቲ ሰብ ድማ እቲ ጉዳይ ገሊጽኩም ኣካፊልኩም ስለዚ ነገር ምሳይ ብእምነት ደው ኢልና ንጸሊ በልዎ ሽዑኡ ተሰማሚዕኩም ንስኹምን ካልኣይኩምን ሳልሳይኩምን ራብዓይኩምን ኮንኩም ካብኡን ላዕለውን ተደሊኹም ነቲ ጉዳይ ሓቢርኩም ክጽልዩ ከለኹም ኣብ መልስን ኣብ ውፅኢትን ከተብጽሕዎ ኢኹም ስለዚ እዚ ናይ ስምምዕ ጸሎት ነቲ ጉዳይ ገሊጽና ሓደ ልቢ ኮይና ኣቅድሚ ጎይታ ንቐርበሉ ጸሎት እዩ እዚ ጸሎት እዚ ኣብ ህይወትና ኢምፖርታንት እዩ ስለዚ ኩሉ ግዜ ኣብ ናይ ስምምዕ ጸሎት ኣቲና ክንጽሊ ከለና ኩልና ሓደ ድምፂ ክህልወና ኣለዎ ኩልና ሓደ ልቢ ክህልወና ኣለዎ እቲ ሓደ ንዝብሎ ድማ ኩልና ኣሚን ኢልና ክንሰምሮ ይግብአና እዩ እንተ ደኣ ብኸምዚ መገዲ ጸሊናዮ ብፍጥነት ኣብ ውፅኢት ክበጽሐልና እዩ ኢየሱስ ክርስቶስ ንዘለዓለም ጎይታ እዩ ስለዚ ገለገለ ጉዳያት ከቢዶምኩም ተደኣ ኮይኖም ገለገለ ጉዳያት ብሓቂ ናይ ጸሎት ዓቕሚ ተወሳኺ ትደሊ ተደኣ ኾንኩም ካልኣይ ሰብ ጸውዑ ሳልሳይ ሰብ ጸውዑ ተተሓሒዝኩም ሓቢርኩም ጸልዩ ምስ ካልኣይካ ምሕባርካ ትካፈሎ ጸጋን ዝኾነልካ ክብርና ኣሎ እዩ እግዚአብሔር ኣምላኽ ይባርኽኩም ኢየሱስ ንዘለዓለም ጎይታ እዩ ስለዚ ኩልና ከምዚ ኢልና ሓቢርና ንኣውጭ እግዚአብሔር ኣቦ ስለዝሃብካኒ ኣሕዋት የመስክነካ ኣለኹ ምስ ኣሕዋተይ ሓቢረ ጸጋ ስለዝካፈል የመስክነካ ኣለኹ ምስ ኣሕዋተይ ሓቢረ ዝጽልዮ ኩሉ ስለዘድምዕ የመስክነካ ኣለኹ
እነሆ እቶም ኣብ ምድሪ ዘለዉ ቅዱሳን ክቡራን እዩ ባህግኻ ድማ ኣብ ልዕሊኦም እዩ ቅዱሳን ኣብ ዙርያይ ክህልው ስለ ዝሃብካኒ የመስግነካ ኣለኹ ቅዱሳን ክድግፉኒ ስለ ዝሃብካኒ ክብሪ ንዓኻ ይኹን አሜን እግዚአብሔር አምላክ ይባርክኩም ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ተቀበልኩም በጣም ጎይታ ይድለኩም ሎም ወሲንኩም ተቀበልዎ ምናልባሽ ንፈልጦ እንዲና እንታይ ይድብለና ደሎ ክትብሉ ትኽእሉ ኢኹም በት መጽሐፍ ቅዱስ ዝብሎ መሰረት ግን ብጉድልኩም ወሲንኩም ክሳዕዛ አዋጅ እዚኣ ዘይኣወጅኩም ኣይትፈልጥዎን ኢኹም ስለዚ ጎይታ ይድለኩም እሞ እቶም ክትቀበሉ ድወሰንኩም እዛ ጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስከነካ ኣለኹ ያአምናለሁ ኢየሱስ ክርስቶስ ስለ ኃጢአተይ ከም ተሰቀለ ዕዳ ኃጢአተይ ከም ዝኸፈሎ ስለይ ከም ዝሞተን ብሳልሰይቲ መዓልቲ አቦ ካብ ሞታት ከም ዘተንሶን ያአምናለሁ አቤማን አምላክ ከም ዘሎ ያአምናለሁ ንኢየሱስ ክርስቶስ በመቀበለይ ጎይታይ አምላኸይ በመባለይ ካብዛ ሰዓት አነ ውሉድ አምላክ ሐድሽ ፍጥረት ኮይነ ኣለኹ መንፈስ ቅዱስ በእምነት በሽም ኢየሱስ ይቀበለካ ኣለኹ አሜን እዚ አድጸልኩም በጣም እንቋሐጎሰኩም በዚህ ታሕት ዘሎ ክራይስት ሪቪሊንግ ጀነሬሽን ዝብል ፌስቡክና አቲኹም አድጌርኩም ሜሴንጀር ጽሐፉልና ወይ ድማ ቴሌፎንና ታሕት ለኩም ኣብዛ ዓድ ዘለኩም ኤስኤምኤስ ጽሒፍኩም ጎይታ ተቀቢልና ኢና ኢልኩም ንገሩና ስለይኹም ክንጽሊ ንጎይታ ከነመስግን ከመይ ጌርኩም ክትዓብይኩም ዘለኩም ድማ ትምርቲ ክንበኩም መጣ ሻሎም